يتم بجسن قتالن كون زخل زنبره سمين ازي اقدمك تيقدمك تيعبطك اسك عزبصح وي سحل هوسبيتال شرسك عزبصح سون ريفرال يتغبرن غناي كلانه بمنتاي تشوير يزاربلو يفلط يو ناي شعبيا وكيل انت خوينها ترخوا علىها مالتي قلد يكون سلك مسار طرح يكون بايزو بركز زلسب شعبيا تچويين نفيلمون كتوسر تخلقا صمدو ካብ ቀደም ዝነበረ ሓድሽ ነገር ኣይኮነን ጽምዶ መባሃሉ ተዘይ ኮይኑ ካብ ቀደም ዝነበረ ኣነ ብናተይ ንባብ ብናተይ ርዴት ካብ ስሑል መቅታል ጀሚሩ ማለት እቲ መበገስን ቀታልን ኮን ዝኽእል ዝነበረ ሰሜን እዚ ኣቀድምካ ተይቀደመካ ተይዓበጠካ ሙቃዕና ነፃ ይነበሮ እዚ ሓይሊ እዚ ብወስን ፍሉይ ሓይሊ ምልሻ ነው ተወቂዑ كلانه بمنتاي تشوير يزاربلو يفلط يو ناي شعبيا وكيل انت خوينها ترخوا علىها مالتي قلد يكون سلك كلانه نمندشوني ابي انزي اساس افورق انت يبلو نيرو يفلط يو حزتا يبلو يفلط يو بسور ግን عد اندحر حميمو كل يزعندر الله بايزي اناركز بحال ማለት تولط يخا سرعه انا سرعه البينتما طرح سب مچواي سب مقتال سب مبال يكونن አነጋግራ ኻውኒ ማለት አነጋግራ ኻውኒ አልሸባብስ ኢንተርናሽናሊ ቴሮሪስት ተዋሂሉ ዝተፈረጀ ኃይሊ ቶም ካልኦቱን ዘልዕሎም ዝነበረ ዕርዮም ንምራቅ አፍሪካውን ዝርብሹ ገሊኦም ናይ ሃይማኖት ተኸራርነት ሒዞም ሃይማኖት ተኸራርነት ይቃለስ እየነይረ ምስ አሜሪካ ኮይነ ሃገር ክመርሕ ከለኹ ናበለና ዝነበረ ጉጅለ ይሄዚ الشباب نتقرأ يدقف عيزلنا هذا مالتي بايزو كيدانه طرح يزارو كله زلو هي مسلك he is microphone نايمن مايكروفون نايت بجله مايكروفون كابزو كون صنيح يكو يخيدانه ود ورده بقدام يغلص كلفتو مغلصيس زي بخلافات فتح خاك زعم زعقل ينيرو وانا بومبرات ناي خالف نايتو مخالف ግን انا كيدانه امين ايتمال ዝረخبو مالتي ينبح سؤال بقى من بحث ጽምዶ ካብ ቀደም ዝነበረ ሓድሽ ነገር ኣይኮነን ጽምዶ መባሃሉ ተዘይ ኮይኑ ካብ ቀደም ዝነበረ ኣነ ብናተይ ንባብ ብናተይ ርዴት ካብ ስሑል መቅታል ጀሚሩ ማለት ስሑል ንኣቶም መሳርሕ ክኾን ስለዘይ ካለ ሻዕብያ ይወሲኑ ቅተል ኣሎ ኢሉ ማለት ንስብሓት ንስሑል ካብ ዝቀትሉ ግዜ ጀሚሩ ትናታቶም ሓወር ብሙሉ ናይ ሻዕብያ ሓወር ኮይኑ የገልግሉ ማለት ስለ ሻዕብያ ዝደልዩ እዮም ዝገብሩ ነይሮም ናብ ነሰብ ክጋደል ተሎ አበረኻ ናይ ሕወሓት ተጋደላይ ማለት ናይ ኤርትራ ነፃነት ዘይቅበል ተኮይኑ ይእሰር ይባረር አድላይ እንተ ኮይኑ ይቅተል ማለት حسب ናይ ትግራይ ተጋደላይ ብዛዕባ ናይ ኤርትራ ነፃነት ታይቲው ክሕገዝ ይኽእል ምናልባት ስለዚ ናይ ኤርትራ ነፃነት ኣይትቅበልን ተቢሉ ዝቅተለሉ ግዜ ክንደይ ናይ ዝኣክል ሻዕብያ ከም ዝነበሩ ዘርእየካ ናይ ሻዕብያ ስራሕ ኢሎም ዝተቀበሉ ሓይልታት እዮም ስለዚ ትጽምዶ ካብኡ ጀሚሩ እዩ ካብኡ ጀሚሩ ጠጠው ኢሉ ይፈልጥን ኣብ ግዜ ኺናት ሲኮን ኣብ ግዜ ሰላም ሲኮን ኩሉ ግዜ በሓደ ሰርሕዎ በሓደ ዘጥፍዎ ነገር ብዙሕ እዩ እዚ ይፋዝ መጽሉ ኩሉ ኣብ ኑዛዜ ስለ ዘለዎ ኣብ ኣጋሞት ስለ ዝኾነ ሕማቕ ሰርሕ ሰብ ክመተሎ እዚኣ ሰሪሕ ኢሉ ሰብ ኣኪቡ ይዛረብ ስለዚ ሰብ ኣኪቦም እንታይ እዮም ዝብሉና ኣሎ ህዝቢ ትግራይን ህዝቢ ኤርትራን ሓደ ይብሉና ኣለዉ ትኽክል እዩ ናይ ኑዛዜ እዩ ሻዕብያን ሕወሓትን ሓደ ኢና ነርና ኣብ በረኻ እውን ሓደ ኢና ነርና ኣብ ከተማ እውን ሓደ ኢና ነርና ይብሉና ኣለዉ ትኽክል እዩ اسك عزبصح وي سحل هوسبيتال شرسك عزبصح سون ريفرال يتغبرن غناي او اسك عزبصح لي يصنحدو زي تنفسك تبصحدو تغادون سي هيدروجين سيانايدوم سي ابي احمد مو كي قتلكم كي تكسخون انت تكويسو ولا توقع تادرون انت تكويسو في خبابن مقلب مول عفين فائق لي يعفنكم تطنققم سولنا يوم ساتهم فقدوا مكاب جميل كيعفنوا اتهزو ግን በሃይድሮጅን ሲያናይድ ማዩን አየሩን ሐመዱን ይበከለልኹን ብልከለና ግዳሽ ዘይብሎ ለሽ አብዱላህም ደቂሶም ደሐርነው ይሓድ ንሕና ነና ዘግድሰና ናይዙና እና ተጠንቀቁ ናብ ከቢድ ነገር ይኽሰግር ይትረፍዶ እቲ ዘይተረድኦ እቲ ተረድኦውን አየዋጽን ኢሉ ዝኣመነሉ ክቃለሰኩም እዩ ስለዚህ ምስተዋዓል ከልየኩም እዩ أنا حجون صاوعت يزقبل له تطوبلو ساينس أو بزهونه من قد أنت زعدن تخوينك عن الرادة أمو نزرارب مو
نتزبنا explain كنقلصل نردو بزي عيتوكلن زي توكلن تخوينا ساينس اورد مويا يسلز هنا قطعم خوينو انا وانك حجزكم يلي بمويا كحجز بميديا كحجز ايه زبل زلو حزي فرج كا ختزلل تخلني خا كم ارغ تحلل تخلي خا صقم يبلينا يلي حزب داموتس خيولني له فريحه عدنا تبكله زلاق زخونه خندي عمت يوصل انا شامني عمتي يوزع عندي أفتح بروجكت أفتح بروجكتي مالتي امبر أنا أستراليا 2012 بفرنجية مثلي حتى ما ليس استوى سنة ما لساني رأيجن شمون تعامت ملؤجن يكركون الله أفتح ريسيرش إريا زي الله شمون تعامت ملؤجن بل لولا لنا نسرح تعرم نجار يلا أمر مرينا نين حزبون كميز ولا حدا قام خانو أنا خند زردو أخردو ويخونن ما راح تخردو ويخونن قالتو بعل مويا طرح فتاناتي مويا زلو طرح يخرد أزقلنا أنا حدا راب لكم حزون كفلا ليكم يخاف زبي كفلا ليكم أزيله عبدنبر كبابي وقت تجمير الله زل زينا قعا خمس طريق وزل لهم ونقمنا لنا ناي إثيوبيا أور سفيه قطر زلونا دنبر ناي سودان كبابي قريبو خمزلو بعيرن بمدرن زتحجز وق خمزلو درون وقعهم كلتا غزي سلسة غزي كم زودقو سوداناويان وندا قلتنا متيناينا كهزو خم بحدش زقباب زيو توقع تخافيت الله بتعام سلطاو تبهال ناي دنبر كتما كمروك تبهال ناي بلو نايل بيزن كباب زلا زيان مقصاريو مليسوم مقصاري تو خناتات ازيو سلطاو زخونه منقدي ازغر زلهو ملء بملء ار اس افن اس بي ال ام ان زبال ناي سودان ودابታት ምስ ኢትዮጵያ ኮይኖም ይዋጉ ስለዘለዉ ጠንካራ ውግእ ከም ዝኸውን ምንም ጥርጥር የብሉን ኢትዮጵያውን ከም ዝኣተወቶ ኩምሩክ ኢትዮጵያ ቆፃፀርዋ እንዳወሉ እዩ ፀኒሑ ኢትዮጵያ ግን ሕዚ ክትሕግዝ ኣትያ ኣላ ስለዚ ነዚ ቦታ እዚ ንምቁፅፃር እዩ ናብ ጎረቤት ሃገር ዝተሳገረ ኩምሩክ ትበሃል ከባቢ ንምቁፅፃር ዝግበር ዘሎ ኢት ናይ ድንበር ውግእ ማለት እዩ ናይ ሱዳንን ናይ ኢትዮጵያን ክንብሎ ንኽእልና ኢትዮጵያ ክልተ እዚኣ ሰሊፋ ቅድሚ ሕዚ ከምቲ ዝበልናኩም ክልተ እዘ ሰሊፋ ግን ሱዳን ኣይኮነን ዝወግኣኒ ነይሩ ኣርሚ ሰብዓ እዮም ምክንያቱ ጦርነት ሓይሉ ዝዓይነቱ መልእኽቲ ይሕልፍ ነይሩ ኣርሚ ሰብዓስ ሓንቲ ኣርሚ ንክልተ እዚ ናይ ኢትዮጵያ እንድሕር ትወግእ ኮይና ስለዚ ጠቕላላ 12 እዚ ናይ ኢትዮጵያ እዩ ዘሎ 6 ኣርሚ እየን ዘድልያ ማለት እዩ ንትግራይ 6 ኣርሚ ማለት ከዓ ሓንቲ በቃ ናይ ሓንቲ ግንባር ናይ ምግበይ ሃይለ ወይ ናይ ጆን መዲድ ማለት እየን ወይ ከዓ ናይ ማሾ ማለት እየን ስለዚ ኣብዚ ደረጃ እዚዩ ዘለው ፀላእቲ ንሱዳን ክወግኡ ንኣርኤስኤፍ ክሕግዙ ምእታዎም እቱ ጉዳይ ሪጅናል እንዳገበሩ ምእሳር ጥራሕ ኣይኮነን ባይዞ ብርክት ዝበለ ሰብ ሻዕብያ ተጨወየ እዩ ንፊልሞን ክትወስድ ትኽእልካ መዓት ካብ ዓዲግራት ካብ ሽራሮ ተጨወዩ እኒአው እዮም ዋላ ድሕሪ ፅምዶ እውን እየ ዝብለካ ዘለኹ ምክንያቶም እንታይ እዮም ዝገብርዎ ሂማን ትራፊክ ኮንትራባንድ እዮም ዝብልዎ ግን ብፖለቲካል ግዝዑ መፈላለዮም እዮም ድሕሪ ፅምዶ እውን እሲ ሻዕብያ ስሩሑ እዩ ይሰርሕ ዘሎ ደሴም ትዛድ ሻዕብያ ወፂኡ እዮም ዝብልዎ ሻዕብያ ወፂኡ እዮም ብጣዕሚ ዝገርመካ ኣነ ገዛ የብደው እዩ ዛላምበሳ ወሪድካ እዩ ናቲ ታሒዝዋ ዝነበረ ቦታ ሒዝዋ ኣሎ ታ ፌደራል መንግስቲ ሓቢሮም ክሰርሑ ከለዉ ዘእተወ ቦታ እንያ ሕጂ እውን ማለት እዩ ውዕሉ ኣርጀርስ ጥራሕ እውን ኣይኮነን ስለዚ እዚ ነገር እዚ ፅምዶ ዝበሃል ንሰላም ዝዘርግ ንምብራቕ ኣፍሪካ እውን ዝዘርግ ብመሰረቱ ሰላማዊ ዝኾነ ንልምዓት እውን ስለ ዘይጠቅም ህዝቡ እውን ኣይቅበሎን ናብ ሱዳን ሰራዊት ናልኣኸት ጉጅለ ፅምዶ ናይ ሱዳን መንግስቲ ናይ ኣልቡርሃን ኣካል ፅምዶ ስለ ዝኾነ ኣርሚ ሰብዓ እውን የርአየ ቅድሚ ሕዚ ኣርሚ 13 ሕሰይዶም ኣለዉ ካልኦት እውን ኣብ ምኻድ ምድላው እየን ዘለዋ ኣርሚ 13 ካብ ትግራይ ብኤርትራ ገይሩ ናብ ሱዳን ወሲዱ ብሱዳን ወገን መፂኡ ብሸረሪና ናብ ሕመራ ገፅና ናይ ኢትዮጵያ ግዝኣት ኣትዩ ምስ መከላከያ ይዋጋእ ኣሎ ወታደር ካብ ሓደ ዓዲ ናብ ካልእ ዓዲ እንቀሳቂስካ ሰለስተ ሃገራት ዝነኽአ ወታደር እንቀሳቂስካ ምውጋእ ዓለም ለኻዊ ፈጣሪ ዓድነት እዩ ቴሮሪዝም እዩ
ስለዚህ እዚ ብጣዕሚ ሓደገኛ እዩ ህዝብና እውን ሓደገኛ እዩ ህዝቢ ትግራይ ይቕበሎን ህዝቢ ኢትዮጵያ ይቕበሎን ሕገ መንግስታዊ ጥሕሰት ዝፈፀመ እዩ ዓለም ለኸ ናይ ሉዓላዊ ግዝኣታት ተሓሒሱ ዝፍፀም ዘሎ ዓለም ለኻዊ ናይ ምሽባር ናይ ራዕዲ ምፍጣር ቴሮሪዝም እዩ ካብዚ ተወጊሱ መንግስቲ ኣሜሪካ ካልኦት ናይ ዓለም ለኸ ኣካላት እውን ነዚ ናይ ኣብ ትግራይ ዘሎ ናይ ጥፋኣት ጉጅለ መጠንቃታት ኣላሃው ፀኒሖም እዮም ገና ተወዝፍ መንግስቲ ክምልስ እየ ክብል ከሎ ሓደ ፕሪቶሪያ ተፍርሱ ንውዕል ፕሪቶሪያ ሓደገ ዘእቲ ምንቅስቃስ ይትግበሩ ዝብል ሕብረት ኣውሮፓ ተዛሪቡ እዩ መንግስቲ እንግሊዝ መግለፂ ውፅእ እዩ መንግስቲ ካናዳ መንግስቲ ኣሜሪካ ብተደጋጋሚ ሰባት ብምልኣኽ እዚ ኣይኸውንን ኢሎም መግለፅታት እናውፁ ድሕሪኡ ኣፍሪሶም መንግስቲ መስሪቶም መንግስቲ ምስ መስረቱ እና ናይ ሓፈሳ ናይ ምግፋፍ ኣዋጃት ምስ ወፁ ኩናት በቲን ምውላዕ ምስ ጀመሩ መንግስቲ ኣሜሪካ መግለፂ ውፅእ እዩ ናይ ቪዛ ሪስትሪክሽን ስጉምቲ ማለት እዩ ኣብ ልዕሊ መራሕቲ ሕወሓትን ኣብ ልዕሊ ምስኦም ዝንቀሳቐሱ ኣካላትን ቤተሰቦምን ናይ ቪዛ እገዳ ናብቲ ዓዲ ከይኣትዉ መግለፂ ኣውፅኡ ስጉም ተወሲዱ እዚ ቀሊል ዲፕሎማቲክ ትርጉም የብሉን ሸፋቱ ሓረ መሬት እጉግመ መፂኩም ኣሎ ምስ ተባሃሉ ይተረፍዶ ምስ ቲዲኤፍ ክገጥሙ ይተረፍዶ ንቲዲኤፍ ገጢምና ክንስዕሮም ኢና ዝብል ነበረ ናይ ወደን ጥሩ ጀሃራ ንሱ ምትግባር ይትረፍ እሞ እጉግመ ይመፀኩም ኣሎ ምስ ተባሃሉ ካብ ቶንሳ እስካዕ ኤሪብቲ ብህድማ ዓዲ ህዝቢ ዓፋር ብፍላይ እስካዕ ዝገርሞ ሓያል ናይ ጉያ ናይ ህድማ ምርኢት ነይሩ ክበሃል ይከኣል እዩ ትማሊ ሰበር ኢልና ኣቲና ዝተወሰነ ሓፂር ፕሮግራም ሰሪሕና ኢና ናይ 15-16 ደቂቃ ዝኸውን ነገር ግን ሕዚ ዲቴይሉ ብዝተወሰነ መልክዑ ከቕርበልኩም ሕዚ ሃዲሞም ወይ ሃደሙን ዝብል ጉዳይ ንምንጋር ኣይኮነን ኣብዚ ጉዳይ እዚ ኣብዚ ናይ ህድማ ናይ ሸፋቱ ሓራ መሬት ከልዕሎም ዝደልዮም ሰለስተ ነገራት ኣለዉ እቲ ሓደ ትግራይ የፅርፉ ትግራይ የዋርዱ ከም ዘለዉ ክፈልጡ እደልዮም እየ ህዝቢ ኢትዮጵያ እውን ክፈልጥ እዚኦም ካብ ትግራዋይነት ወፃእ ዝኾኑ ኣብ ትግራይ ተወሊዶም ገሊኦም ኣብ ትግራይ ዕትብቶም ተቐቢሩ ይኹን ዳ እምበር ትግራይ ንኽወግኡ ትግራይ ንኸጥፍኡ ካፍቱ ናይ ደገ ፀላእን ላዕሊ ዝቃለሱ ዘለው ፀላእቲ ትግራይ እምበር ትግራይ ዝገልፁ ጅግንነት ትግራይ ዝግለፀሎም ሰባት ኣይኮኑን እዚኦም ፀሊም ታሪኽና እቲ ፀሊም ክፋል ታሪኽ ናይ ትግራይ ዝውክሉ እዮም ስለዚ ጅግንነት ተጋሩ በዚኦም ዝግለፅ ከይመስለኩም ክብሎም ደሊ ንምንታይ ባዕሎም ዓፋር ገሪምዎ እዩ ህዝቢ ትግራይ መን ምዃኑ ዝፈልጥ ዓፋር እዚኣቶም ሸፋት እዮም ዝሸፈተ ከዓ ናይ ሌባ እኩብ ስለ ዝኾኑ ካብ ሌብነት ካብ ተሓታትነት ንምምላጥ ስለ ዝኾነ ናብዚ ዝመፁ ገሊኦም ከዓ ስልጣን ደልዮም ደኾን በዚ ሸረፍ ኢልካ ብልፅግና ሓጊዝና ንኣቱ እሞ ስልጣን ንሕዝ ዝብል ድልየቶም ንምስኻዕ እምበር ንህዝቢ ትግራይ ዝቃለስ የብሎምን ኢሉ ዝኣምን ዝፈልጥ ዓፋር ይፈልጦም እንታይ ይገብሩ ከም ዘለዉ ንምንታይ ይሃድሙ ከም ዘለዉ ሰራዊት ኢትዮጵያ ባዕሎም ግን እቶም ክልተ እዚ ብዓፋር ገጽ ዘለዉ ዝብልዎም ሳልሳይ ርሕቕ ኢሉ ዓፋር ኮይኑስ ኣብቱ ቦርደር ከባቢ ዘሎ እዚኦም ግን ገሪምዎም ካብ ቶንሳ እስካዕ ኤሪብቲ ህድማ ጉያ እሞ ዓብ ተጋሩ ክርኢ ከሎ ትግሬም ይሸሻል እንዴ ኢሉ አይሸሽም እውነትን ነው ትግሬ አይሸሽም ትግራዋይ ህድማ መግለፂ ኣይኮነን ንምንታይ መሲልኩም ሓደ ኣብነት ነግረካ ሸዊት ሓዊ ኣነ ኣብታ ስራሕ ብዙሕ እንደርየ ለኾነ ጊዜ ኮንቲኒየስሊ ብጣዕሚ ዓበይቲ ዝበሃሉ ና ኤርትራ ሰባት ላብ ሕወየት ይመፁ ነይሮም ከመይ ኢሎም ይኣቱ ምናምን ኣይፈልጥን ግን ይመፁ ነይሮም ኣነ መረዳታ ስለለለኒ እዩ ኣነ ናዳታ ሰብ እየ እንግዲህ ዝፍለጡ ግዛዕ ማለት እዩ መልክዖም ገፆም ዝፍለጥ ኤግዛክትሊ መፅኦም ምሳና ለውግዕዎ ወግዕታ እዩ እዎ ሓቂ ክእኽል ተበደላነታት ነዋየን እዎ ሓቂ ጉድኣት በፂሑ እዩ ስለዚ ሃም ኣሕዋት ሃም ኤርትራውያን
أحواتنا اللي بدلوه كنكحس فاينانشال سبورت كنقبر داتا خقنت فيه زي وشاط لبهاد حمام الدي للحمة ما سوك شطو مالتي لما جمرا زي ما بلوغ عنه تدقاقامي نابوش تقرنا ما جمرا بجت 21 مليون كنمدب لكم ب 21 مليون هندي دك انستيو سبورت تقورهم تخلو بروجكتهم مريونا كاو ستيب باي ستيب للواخم بالدوكومنت درجه للواخم نتات بمولان كنحجز لكم دوكومنتكم كنا تفو what does it mean why لمتاي ሰራዊት ምንቅስቃስ ጀሚሮም እዮም ሰራዊት ምንቅስቃስ ጀሚሮም እዮም ብፉሊ እቶም ክነስልጠኖም ፓራኮማንዶ ገለ እንዳውሉ ዝዛረብሎም ዝነበሩ ናይ ምልሻን ናይ ካሊእን እኩብ ነዚኦም ምንቅስቃስ ጀሚሮም ኣለዉ ናብ ትግራይ ንወራር ምድላው ጥራሕ ተይኮነስ ንወራር ተጓዓዝ ተባሂሉ ክተት ተባሂሉ ተዓውጁ ኣሎ ነዚ መግለፂ ዝኾን ሰሜን ሸዋ ኣብ ሰሜን ሸዋ ከባቢ ዝነበረ ኣብኡ ዝፀንሐ ኮማንዶን ኣየር ወለድን ናብ ሰሜን ወሎን ደቡብ ወሎን ኣቕሪቦም ከም ዘለዉ ዝተወሰነ ከዓ ናብ ዓፋር ናብ ቡርኤ ከባቢ ኣቕሪቦም ከም ዘለዉ ጠቕላላ ንዓፋር ንትግራይ ንኤርትራ ንዓገው ንቕማንት ንኣምሓራ ብሓንሳብ ምስ ሱዳን እውን ትማሊ ይገልፆን እዩ ሱዳን ኤርትራና ቲፒኤልኤፍ አንድ ላይ መጥተው የሚያደርጉት የለም ቅንጣት ታከል ስጋት የለብንም ተዘጋጅተናል ለዛ ይብል ነይሩ መንግስቱን ኮም ይብል ነይሩ ትማል ከም ሰማዕኹም ሕዚ ቶም ኮማንዶን ኣየር ወለድን ዝበሃሉ ናብ ሰሜን ወሎ ናብ ደቡብ ወሎ ናብ ዓፋር ናብ ቡርኤ ከባቢ ዘርጊሕዎም ኣሎ አዲስ አበባ ዝነበረ ፌደራል ፖሊስ እውን ናብ ሰሜን ሸዋ ናብ ደብረ ብርሃን ከባቢ ኣውፂዎ ኣሎ ከተኻኻ ጀሚሩ ኣሎ ማለት ምልሻ ናይ ኦሮሚያ አዲስ አበባ ክሕሉ ኢንዳይሬክትሊ እታ ናይ ኦሮሚያ ፕላን ኦረዲ ናብ ተግባር የውዕልዎ ኣለዉ ንሪኦም ኣለና ምስ ምልሻ ምስ ኣድማ ብተና ምስ ፍሉይ ሓይሊ ክትሰርሑ ኢኹም ተባሂሎም ከመይ ከም ዝናበቡ እውን ናይ ምልሻ ናይ ፍሉይ ሓይሊ ናይ ኣድማ ብተና መራሕትን ናይ ሰራዊት መራሕትን ሓቢሮም በብኸባቢኡ ምዝታይ ጀሚሮም ኣለዉ ማለት እዚ ሕዚ ሰራዊት ዝብላዕ ዘሎ ሞተን ኣብይ ኣሕመድ ምንም ኣይኮነን ክንደይ ሰራዊት ይጠፍእ ከም ዘሎ ንፈልጦ ኢና ክንደይ ሰራዊት ይሕምሸሽ ከም ዘሎ ብፋኖ ክንደይ ሰራዊት ይሕምሸሽ ከም ዘሎ ብኦላ ንፈልጦ ኢና ካሊእ ተሪፉ ዓፋር መፃኒ ኢሉ ዝእዊ ሰራዊት ናይ ዓፋር ሰራዊት መፀኒ ኢሉ ዝእዊ ሰራዊት ናይ ትግራይ ሰራዊት ክኽእል እየ ኢሉ ምጃሃሩ እዩ ዝገርመኒ ፋኖ 3 ዓመት ሕሊፉ ኣሎ ሰይሉ እንዳሓምሸሾ በብግዚኡ ማለት እዩ ፋኖ ብዝኸዱላ ኦፕሬሽን ኣሽሓት እንዳደምሰሱ እዮም ዝመፁ እዞም ኣሽሓት እዚኦም ወለዲ ይሃልውዎም ብዘይግድስ ኣብይ ኣሕመድ ኣይግድሶም ኣብዚ ደረጃ እዚ ዘሎ ወዲ ንትግራይ እንድሕር ክኢሉ ከጥፋኣ ከም ዝኽእል ይጠፍኦ እዩ ትግራዋይ ኢሉ ዝሓስብ እንተኮይኑ ንሱ ክዳሎ ከሎ ትግራዋይ እውን ደቂሲ ዝፀንሓኒ ኢሉ ዝሓስብ እንተኮይኑ ደንቆሮ እዩ ናይ ሓቂ ማለት እዩ ከምቱ ኣብ ፓርላማ ክዕዘፍ ክንሪኦ ከለና ከመይ ዝበለ ደንቆሮ ንብሎ ጠቕላላ በተሓሳስቡ ደንቆሮ እዩ ሰብኣይ ማለት እዩ ንሱ ክለዓል ከሎ ዘይለዓል ትግራዋይ እንተሃልዩ ንሱ ክዳሎ ከሎ ዘይዳሎ ትግራዋይ እንተሃልዩ ትግራዋይነቱ ዝረስዐ ጥራሕ እዩ ነዚኡ ተዓጢቕና ንቃለሶ ነዚኡ ኩሉ ነገርና ገዲፍና ንቃለሶ ነዚኡ ኩሉ ነገርና ገዲፍና ህዝብና ነርድእ እንታይ ይገብረሎ ዝብል ሕዚ ንኣብነት ካበይ ናበይ ከም ዘንቀሳቐሰ ተዛሪብና ኣለና ካብዚኡ ንላዕሊ ዘሎ ዲቴይል እንድሕር ኣድልዩ ግን ናብ ሰራዊትና ብዶኩመንት መልክዕና ነረክቦ ናብ ዝምልከቶ ኣካል ናብ ወታደራዊ ኢንተለጀንስ ኣድላይ ብዝበሃል መንገዲ ነረክቦ ምስ ወታደራዊ ኢንተለጀንስና ንሰርሕ ምስ ናይ ፖሊስ ኢንተለጀንስና ንሰርሕ ምስ ካልኦት እውን ከምኡ ስለዚ ብዋናነት ክንሓስብ እንድሕር ኮይንና ተጋሩ እስኪ እቲ ዝሓስቦ ዘሎ ሕዚ ዝንቀሳቐሶ ዘሎ ሕዚ ዝመፆ ዘሎ መን ክመፀካ እየን ኣዲስ ኣበባ ስለ ዝበሉ ከምኡ ዝብል ሓሳብ ኣሎ ድዩ ትግራይ የለን እኮ ናይ ብሓቂ ቦቲ ሓሶት ቦቲ ፕሮፓጋንዳ ናቶም እሚኖሙና ማለት ድዩ ቲፒኤልኤፍ ኣዲስ ኣበባ ክመፅእ ይብል ኣነ እንደኸረጋግፀልኩም ቲፒኤልኤፍ ድሕሪ ሕዝን ኣዲስ ኣበባ ገፁ ኣይሸይንኒ ትረፍዶ ኣዲስ ኣበባ ከይዱ ከመሓደር ክደሊ የለን እመኑ እዚ ብትክክል የነግረኩም ዘሎ ናይ ቲፒኤልኤፍ ሪፎርም ድሕሪ ሕዚ በቃ ኢሎም እዮም ኣፍተር ሪፎርም ከም እዩ ዝብል በቃና እዩ ዝብል
በቃና ማሐቆም ይምቃ ካውዚን ለዓልን ኢትዮጵያ መስዋዕትነት ዝኸፈል ትግራዋይ ክህልወና አይነደልን ህዝብና ክነእምን ኢና ይዝብል ከምኡ ግን ይባሃል ኣነ ዝብለኩም ዘሎ TPLF ወፂ በቃ ካብ ሎማዓንቲ እንዳሓር ሃገሪና እንደሊ ካብ ሎማዓንቲ እንዳሓር ኣብይ ኣሕመድ ዝበሃል ዝመርሐ ዓዲ ወይ ኢትዮጵያ ትበሃል ዓዲ በብግዚኡ ጀኖሳይድ ትፍፅመልና ተመሊስና እውን ንሪአን ከምኡ ክብለካ ይትፀበ ኣይብለካን TPLF ምን ኣሚንዎም ፅሓን ጎገፆም መሊሶም ናብ ስልጣን ክኸዱ እንዲኦም እንኩ ስልጣን ተተባሂሎም ስልጣን ተስኢኖም እዮም ዳቐዶም ስልጣን ኮይሳኑ ክንግዛእልካ ኢና ዛሃብካና ስልጣን ተቐቢልና ሽጎይታ ኢልና ክንነበር ኢና ኢሎም ኣብኡ እንተዝነብሩ ሽዑ እዩ ነይሩ ስልጣን ኣይከልኦምን መኪና ኣይከልኦምን ከከዲዖም ዝኸዱ እኮ መኪና ይረኽቡ ስልጣን ይረኽቡ ኣለዉ ከምኡ የለን ድሕሪ ሕዚ ብትክክል እዩ ዝነግረኩም ዘለኹ ትክክል እዩ ኣብቲ ኣካይዳ ኣብ ውሽጥና ዘሎ ክፀሪ ዝግብኦ ኣብ ውሽጥና ዝኒሄ ርስሓት ክነፀሪ ዝግባአና ሕዚ እዩ ነይሩ ክገብርዎ ይከኣሉ ነብዝዩ ኣብዚ ውድቀት ኣለዎ ንኣብነት ናይ ዓድዋ ክንመፀ ኢና ፀኒሕና ናይ ዓድዋ ውፂና ደደቢት መረዳእታ ክንቦም ከለና ቶሎ ይሰርሕዎ ነበር ሕዚ ኸይዶም እዮም ኦረዲ 5 ሰባት ልኢኾም ኣለዉ 5 ሰባት ልኢኾም ኣለዉ የፃርዩ ኣለዉ ኣብቲ ፃርዩ እንዳበልና ተኸኽ ንብሎ ዝነበርና ዘይምኻዶም ከምኡ ዓይነት ጎተተት ኣለዎም ትክክል ኢኹም እዚታት ከስተኻኽሉ ኣለዎም ዓይነት ዝተኻኽል እንተኢሎም ንቕይሮም ንዕኦም ተባሂላ ተፈጠረት ናይ ስልጣን ወንበር ኮ የልና ንኹሉና ተወዳዲርና ዘዝሓሸ ሰብ ክኣትዋ እያ በዙ ንሓዞ እንታይ ክንገብር ንኽእል ኢና TPLF ከም TPLF ንጥርጥሮ እንተኮይንና ከይኸይድ ኢልና ንጥርጥሮ እንተኮይንና ከምዙ ኣብ ደደቢት ንሰርሖ ዘለና ጠንካራ ሚድያታት ክወፃልና ምግባር ሚድያታትና ኣደላዲልና ህዝብና ኦሬንት እንዳገበራ ህዝቢ ገፁ ናብ ሽዋ ንዝመልስ መራሒ ችድ ጨርቅኻ ጠቕሊልካ ኢሉ ዘባርር ጌርና እንተሰሪሕናዮ ሽዑ እዩ ነቲ መራሒ ትሕዞ مستقفعي زخيد فتاري انتي تتكفنا دقناتي تتنكفو እግዚአብሔር ሰላም አውሪዱ አብዓድና ንመለሰሉ ጊዜ ርሑቅ ይኾንን በፈጣሪ ፈጣሪን በደቅናን ማለት ግን ሕገዚና ቡዱላት ስለዝኾና مستقفعي زخيد فتاري نحنا معلتلنا نحنا ጊዜ የለና እኮ ብስሩ ጊዜ ዘይብሉ ህዝቢ የለን ሕዝብ ማ ጊዜና ክመጽ ይብስሩን ንምንታይ ተበድልና አይና ተበደለ ሰብ ጊዜ የለዎ ኃይል ሆም ይደቅናውን ብስሩ ማንም ፖለቲከኛ ይዛረብ አይዛረብ نحنا حاسوت يو حقن حاسوتن كمملنا حزبي لك يخت موت يخبدكايو ادو نودا خسدتلا ايتچكننيا زي يتشغرمبر تخالي بوليتيكا تايمو كيدمدو ناوكالي ناوودو خيدملو تايم ولو طمصيملنا ببانك تعصينا بحكمنا تعصينا بنادي تعصينا نحنا ابچندا غزالنا انا حيغول غزا ابچندا يقمطلخو تايغره ተበዛ ትግርኛ ዘዛረባ ጥራሐየ ተገሊለ አነ ከመይለ ተጨቁይና ይፈልጥ ማንም ሰው አይቀየምኩን በዛ ትግርኛ ዘዛረባ ጥራሐየ ተገሊለ ተረሲዐ ሽግር በጽሕና ተረፍ ዝሞትና ኮይናኛና ውዚ ተረፍ ዝሞትናስ ዓበይቲ ጥራሕ ተሪፍናኛና መንሰይዳ ከመገሩ ከዕገስ ሕዝውን ብጣዕሚ ጸቢብና ዘሎ አርመና ናብ ዓወት የብቃዓዮ ብስሩ እንታይ ተተከፍና ገዛለና አነ ሕይኹል ገዛ ኣብቸንዳ ይቅመጠለኹ ታየገረ ታይበዲለ ስለዚህ እትደቅና ዝሕርኖም ዘለውኒ ድቃስ ዝኸሊ እዚ ብህይወትካ ክትነብሩን ከቢድዩ ሰላም ተባሂሉ 6 ዓመት ኣብ ቃንዛ ታይለው ጠምፂና 6 ዓመት መንግስቲ ዘዝኸውን ሰላም ተንኪፉ በሰላም ተቀቢሉ ህዝብን ኣብ ሰላም ተመሊሱ بسرخن انت داي زحسو زسرق ليوا كم حقنيا زرايو سلاماو حزبي سوري حزبله ابچندا تدورينا غزانا زخونو قانقا اتيو كوفيلو اسكي حساب اسكي ازي تخكلي بتحت فطاري منغستي زمحادر منغست كن يرخبنان بقى منغست يرخبنان منغست زخو نيرو كلنا سلام حزنا رهوا رهيبنا خنلمع كنحرس እቤት እንኳን ትግራይ በኢትዮጵያ ደረጃውን ከመነርና እንፈልጦ ሰላም ነርና ሕዝግን ተረሲዕና አይና ተረሳዕ ህዝብና መማረጽ ይብልናን ግን በፈጣሪ ንሕና ንጽልይ ደቅና ተተንከፉ ንሕና ተተከፈና ፈጣር ባዕሉ ናብ ሰላም የእትወና መማረጽ ተሲና ግን በቃ ንሳ ካሊ ይብልናን በቃ ሱልና ይንሞት ነሳፊሕና ብስሩን አሳፊሕና ሞሁት ይግባናን
سباتنا كندي تاريخ زحلفي تمكحتونا يكونن كما ينرى إثيوبيا كما ينرنا بتمكحت زيدا خنبلا ينخلن بتخكل يمرحنا الرسب حدا جاي نمروني بزنبر ينورجن تزعب السرار حي زمن صبق نرنا حزقن فتاري حاجزو معنا ملون مولا عوتيبو نابوتانا تراخيبنا تزحلفك مكرا ذكرنا سلام يقرلنا كلنا ታውድ ማን احنا ለከ ነመስግንና ይትረፈና ይሎም ናብዚኩም ጽወተለው አነ ረሂቦም አይኮንን ታበየም ጽየመን ወዓለይ ገርመንዩ ግን ተኻፊልና ንብላዕ ስለዝበሉ የቀንየልና መግለጽና ይት ኩሉ አርሚው ጥራይ 26 ተኮነስ ወኪላ አመጽሐና ኞቶ የቀንየልና አርሚ 26 መግለጽና ይኩሎም አርምታትዮም ደቅና ግንባር ዘለው በገንዘቡ ነው የማወቅና ታበይ መጽኢለ አነውን ይገርመንዩ ምክንያቱ የካፍልና ያም ዘለው ትሽግርስ ምሰውሚን ይሄ በይዛና ወርቅ ተለውን በይስ በተገንዘቡን መግለጽ ሆይነለው እዚህ ድማና አና የጠንክረና እዩ ተረሳዕና ህዝቢና ሰላም ዘሳአና ህዝቢና ተዋረድና ህዝቢና ረብሪብና حيስ ቸግርና መማረጽ እኮ ይተሳይኑ ሽሙ እኮ ይወለው ጸላት ወያ በቃ በሁሉ ማንንም በገንዘብ ዘተደለለ ብዙህ ፖለቲካ ይዛረበለው በዓለይ ከሐስብ ተለኸ ግን መማረጽና ሲና ሰላም ብዙህ ትዕግስት ተወዲዩ ረብሪብና አበይቲ አዶታት ሰላም ሲና ተረሲዕና ስሩ ረሲዕናት መንግስት ረሲዕና እዩ ቂምኒ هو ምሳና ከም ሓደ ሰብ ጸሊና እዚ ዝጸልእ መንግስት ድማ መንግስት አይኮነን ስለዚህ መማረጽ ሳአነ ህዝብና መማረጽ ሳአነ መንሰይ በቃ በይዛዝ ህዝብ እዚ ከሐልፈልን ይሉ ወጽተሎ ብደገዘለ ጸላይ ከም ሽሙ ይህወሎ ነና ይባልና ሐሳበለና